سوخا قريت كانت ارتلات مولو قال له وطر شوعات هرمون في ساي هرمون بتسعقا ما يشنخ من روبيل تغلى ميكال يوم قرماي هجون كو عصو مسعقا قريت كانت ارتلات بطان قزل هنو هنو ناقرون كانت ارتلات ተስፋ ቢሾቶ ካብ ስሌማን ባት ብሉ ነገር ኣብልሱ ዝኾነ ኣግራጅ ጋንታ ኤርትራ ቀዳሚ ሾቶ ኣብ ስታዲን ንመፃሪ ዋንጫ ዓለም 2022 ኣብ ልዕሊ ናሚብያ ኣመስግባ ኣላ ክብራ ተዓዘቲ ፆታ ብመሪሕነት ናሚብያ ክልተ ባዕዶ ይቕፅል ኣግራዊቲ ጋንታ ኤርትራ ከምዛ ኣቲሞም ብፆተይ ናብ ናይል ዘሚኬል ነጋው ለገርጊስ ክዛረቦ ፀንሑ መሳራ ዓምሰተ ማዓይሽ ካብ ድሕሪ ተበግስታት ሸቶታት ኣዕውያት ሰለስተ ብክልተ ክትዕወት ትኽእል እያ ዝብል ግምታት ሂቦም ኣለዉ ኩዕሶ ክትፈጥሮ ዘይትኽእል ነገር ታሪክን የለን ከምዚ ትከታተሎ ዘለኹም ስታዲም ኣስመራ ትንባዝ ዘርኢ ኣሎ እስኪ ከመይ ኣሎ ሓቂ ከምቲ ቅድምና ዝገለፅናዮ ነታይሉ ተደጋጊሙ ገልፆ ፅንሐ ናይ ተዓዘብቲ ጎል ምስኣቶ ሆምባል ፅቡቅ እኳ እንተኾነ ሕጂ ውንቶ በታ ጀሚሮም ዘለዉ ቅፅልዋ እዩ ንሕና መለክና ንመሓላለፍ ኣብታ ሸቶ ንድሕር መፅና ናይ ብሓቂ እዮም ግርማይ ምስ ሮቤል ተክለ ሚካኤል ብሓደ ክልተ ምቅባ ዝሰርሕዋ ሮቤል ናብ ሄኖ ጎይታ ባዕልዋ ክብፅዓ ክኢል እዩ ስለዚ ሃገራዊት ጋንታ ኤርትራ ኩዕሶ ረጊፆም ክፃወት ጥራሕ ኢለ ዘለዎ እምበር ኩዕሶ ካብ እግሪ ትረሓቅ ኣዋፅን እዩ ሕጂውን ዕድላት ኣሎ እዮም ግርማይ ንመስመር ምክፋል ሃገራዊት ጋንታ ኤርትራ ናይ ብሓቂ ትንፋስ ዘርኢ ኣሎ ዮናስ ሰሎሙን ሄኖ ጎይቶም